ሰላም ኩልኹም ኤርትራውያን፣ በረኸት ሃይለ ካብ ኖርወይ። ቅዋምና ሰረት ፍትሕን ህላዌናን እዩ። ከነተግብሮ ድማ ኢና። ዓንቀጽ 21፣ ቁጠባዊ፣ ማሕበራዊ፣ ባህላዊ መሰላትን ሓላፍነታትን። ፍቕዲ 1፣ ኩሉ ዜጋ ብመንግስቲ ብዝወሃብ ማሕበራዊ ኣገልግሎት ናይ ምጥቃም ማዕረ መሰል ኣለዎ። መንግስቲ ከኣ ናይ ጥዕና፣ ናይ ትምህርቲ፣ ናይ ባህልን ካልእን ኣገልግሎትን ናብ ኩሉ ምእንቲ ክባጻሕ ብዘለዎ ዓቕሚ ይጽዕር። ፍቕዲ 2፣ መንግስቲ ዓቕሙ ክሳዕ ዘፍቅደሉ ናይ ዜጋታት፣ ብፍላይ ከኣ ጽጉማት ዜጋታት ማሕበራዊ ድሕነት የረጋግጽ። ፍቕዲ 3፣ ኩሉ ዜጋ ኣብ ቁጠባዊ ንጥፈታት ብሓርነት ክሳተፍን ዝመረጾ ሕጋዊ ስራሕ ወይ ዋኒን ከካይድን መሰል ኣለዎ። ፍቕዲ 4፣ መንግስትን ሕብረተሰብን ታሪኻውን ባህላውን ውርሻታትን ቅርስታትን ንምልላይን ንምዕቃብን ከከም ኣድላይነቱ ድማ ንምምዕባሉን ከምኡ እውን ንምትሕልላፉ ሓላፍነት ኣለዎ። ንምዕባለ ስነ ጥበብ፣ ስነ ፍልጠት፣ ስነ ኪነትን ስፖርትን ምቹእ ኩነታት ብምፍጣር ከኣ ተሳታፍነት ዜጋታት የተባብዕ። ፍቕዲ 5፣ ሃገራዊ ባይቶ ማሕበራዊ ድሕነት ዜጋታት፣ መሰላትን ኩነታትን ዕዮን ካልእ ኣብዚ ዓንቀጽ እዚ እተጠቕሰ መሰላትን ንምርግጋጽን ንምትግባርን ሕግታት የውጽእ። ኣብ ኤርትራ ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግባእ።